ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ብቪቫና ኣማኑኤል ኣብ ገጻት ርውየት.ኮም ዝሰፈረ ኮይኑ፣ ካብ ሙሴ ዓብለል ዝተላእከልና ዛንታ ዮሃንስ ወዲ ዘሞ ቀጺሉ ይቐርብ። ዮሃንስ ወዲ ዘሞ። ዛንታ ዮሃንስ ወዲ ዘሞ ካብ ምጥፋእን ርስዓን ንስክላ ዝወጸ መሳጢ ዛንታ እዩ። ንዛንታ ዮሃንስ ህይወት ንኽዘርእ ዝሓገዞ እቲ ብመሰንቆ ተሰንዩ ዝድረፍ ኣስቆንቋኒ ዜማ እዩ። ነዚ ዜማ እናኽትሰምዕ መንነት ዮሃንስን ዝፈጸሞ ድፍዕን ንምፍላጥ ትቕሰብ። ካብዚ ኣሕዛኒ ዜማ ተበጊስካ ኸኣ ዮሃንስ መን ምዃኑ ንምፍላጥ ዛንታ ህይወቱ ትቋቑል። ኣባ ይስሓቅ ገብረ ኢየሱስ ኣብቲ ስነ ተረትን መግለጺታቱን በዝብል ኣርእስቲ ዘዳለውዎ መጽሓፎም ንዛንታ ዮሃንስ ወዲ ዘሞ ግሩም ገይሮም ገሊጾሞ ኣለዉ። ኣብ መጽሓፍ ዝሰፈረ ኾነ ወለዲ ኣብ ዘዘንትውዎ ኣፈ ታሪኽ ዮሃንስ ንፉዕ ሃዳናይ ከም ዝነበረ እዩ ዝተረኽ። እዚ ጨሚቱ ዘይስሕት፣ እንተልዒሉ ዘይምጎት ንፉዕ ሃዳናይ፣ ኣብ ዱርን ገሓሕርን ዓዱ መዓልቱ ዝሃቦ እንተስ ዓጋዜን እንተስ ጤለ በዱ ሒዙ፣ ዓውል ጣሕሲሱ፣ ተመን ጓሲሱ ቤቱ ዝኣቱ ዘናግር ዓርጣን በጽሒ ዝነበረ። ከምዚ ሎሚ ኸይኮነ ኣብ ህልም ዝበለ ሃወሽቶ በረኻ ወረ ገለገለ እዋን እውን ኣብ ከብዲ ዓድን ወሰናስኑን ደቂ ሕድርትና ወይ ስርኤል በረኻ ዝበሃላ ሕቡኣን ፍጥረት ይነብራ ነበራ። እዘን መልክዓን ከም ማርያም፣ ስርሐን ከም መናፍስቲ ዝቑጸራ ደቂ ሕድርትና ስሕት ኢለን ንውሑዳት ሰባት ደኣ እምበር ዝበዝሐ ግዜስ ይረኣያ ኣይነበራን። ንበይኑ በረኻ ዝወፈረ፣ ወጋሕታ ወይ ምሸት ማይ ከምጽእ ሩባ ዝወረደ፣ ማይ ክቐድሓ፣ ክሕጸባ ወይ እውን ጓይላ ተኺለን ሂር ክብላ ይጸንሕኦ። እንተዘይተበሪህወን ድማ ይለኽዕኦ። ማሪታዊ እምነት እዩ። ህዝቢ ደቂ ሕድርትና ኣብ ትሕቲ ጽላል ዓበይቲ እዋም፣ ኣብ ደንደስ ሩባ፣ ኣብ ሰውሕን ሸኻን፣ ኣብ ጸምጸም በረኻን እየን ዝጸንሓ ኢሉ እዩ ዝኣምን። ኣብ ፈቐዶ ሩባን ኩርባን በቲ ሕልሚ ዝጥዕም ደሃየን እናሓደማ እናደረፋ ልቢ ደቂ ሰብ ይሰልባ። ንደቂ ሕድርትና ኩሉ ኣብ በረኻ ዝበቁል ገረብ ገረበን፣ ኩለን ኣብ በረኻ ዝነብራ እንስሳታት ጥሪተን እየን። ልክዕ ከም ሰብ ከኣ ከም ሰስሓ፣ ጤለ በዱ ዝኣመሰላ እንስሳታት ዘገዳም እናጓሰያ፣ ስጋአን እናበልዓ፣ ጸበአን እናሓንፈፋ ይነብራ። በዘን ጥሪት እዚአን ድማ እዩ ዛንታ ዮሃንስ ወዲ ዘሞ ምስ ደቂ ሕድርትና ዝተኣሳሰር። ከምቲ ኣቐድም ኣቢልና ዝጠቐስናዮ፣ ዮሃንስ ወዲ ዘሞ ከም ልማዱ ዝናሩ ተኣንጊቡ፣ ብረቱ ወልዊሉ ክሃድን ናብ በረኻ ዓዱ ወፈረ። ግልጽ ምልጽ እናበለ ኸሎ፣ ኣብቲ ብሳዕሪ ዝተኸድነ ጸምጸም በረኻ፣ ሓደ ኣብ ክሳዱ ደወል ዝተኣስረሉ ኣርሓ ዓጋዜን ኣስተብሃለ። እቲ ፈጣን ዮሃንስ ብኡ ንብኡ ብርኩ ዓጺፉ ኣብረኸ። ጠበንጅኡ ኣቀባቢሉ፣ ዓይኑ ዓሚቱ፣ ልጓም ስሒቡ ክትኩስ እናተቐራረበ እንከሎ፣ "ግደፍ! ግደፍ!" ዝብል ሕልሚ ዝጥዕም ድምጺ ኣብ እዝኑ ህርግ በሎ። ዮሃንስ ክኣምን ኣይከኣለን። ደጊሙ ንወይ ዓጋዜን ንምቕታል ቦትኡ ኣጠዓዓመ። እንደገና "ግደፍ! ግደፍ!" ዝብል ድምጺ ተደግመ። ዮሃንስ ደንጺዎ፣ ግልጽ ግልጽ ኢሉ ነቲ ቀጢን ድምጺ ጓል ኣንስተይቲ ክረክብ ሃቀነ። እንተኾነ ግን ወላ ሓደ ሰብ እኳ ክርኢ ኣይከኣለን። ውራይ ሃድኑ ብምግባር ዓይኑ ጸቒጡ፣ ብርኩ ዓጺፉ፣ ሕጂ እውን ንወይ ዓጋዜን ንምቕታል ተዳለወ። ሽዑ ወያ ጓል ሕድርትና ከምዚ ብምባል ገንሓቶን ኣጠንቀቐቶን። "ግደፍ በልዎ ኣሕዋቱ፣ ግደፍ በልዎ ኣሕዋቱ፣ ከይትምእምን ሰበይቱ፣ ከይስበር ዓራቱ፣ ከይዝኽትሙ ደቃቱ፣ ከይትዓኑ እታ ቤቱ፣ ከይትጠፍእ እታ ርስቱ፣ ከይትቓድር ግራቱ፣ ከይደፍእዎ ደረቱ።" ወዮ ዓርጣን በጽሒ ዮሃንስ ወዲ ዘሞ ካብ ዘንቀዶ ክምለስ ኣይደለየን። ሓቦ ስብእነት ከም ሓረግ ጠምጢሙ ዝደለዮ ክገብር ኣስድዖ። ነታ ብድምጺ እምበር ብዓይኑ ዘይረኣያ ጓል ሕድርትና ኸኣ ከምዚ ክብል መለሰላ። ጠበንጃይ ሎጊመያ፣ ዓይነይ እውን ጸቒጠያ፣ ብርከይ ዓጺፈያ፣ ንመሬት ሓቒፈያ፣ ሳዕሪ ተጎልቢበያ፣ ሕጂ ዶ ገዲፈያ፣ እታ ዕድለይ ክርእያ። ወያ ጓል ሕድርትና ብመልሲ ዮሃንስ ብሕርቃን ጣዕ በለት። ብቑጥዐን ነድርን ከኣ፣ "እንተቐቲልካዮ ክትቅተል ኢኻ" በለቶ። ካልእ ነዚ ትምልከት ዝነበረት ጓል ሕድርትና ንዮሃንስ፣ "ኣይትጃጁ፣ ቅተሎ!" ብምባል ኣተባብዓቶ። እታ ዋና ዓጋዜን፣ "ግደፍ" በለት። እታ መጻርርታ ፈታዊት ዮሃንስ ድማ ደጊማ፣ "ቅተሎ" በለት። "ቀቲሉ እሞ ኣበይ ከይኣቱ?" በለት እታ ዋና ዓጋዜን። "ኣብ ከርመዶ ዘይእቶ ኮይኑ?" በለት እታ ፈታዊት ዮሃንስ። "ኮይኑ" ደገመት እታ ንዮሃንስ ዘጠንቀቐት ስርኤል። እታ ደጋፊቱ ኸኣ፣ "ዕንጸይቲ ከርመድ ሰሊዕካ ዶ ዘይውሰድ ኮይኑ?" ብምባል ንዮሃንስ ኣጉራሓቶ እሞ፣ ዮሃንስ ብኡ ንብኡ ንወዮ ኣርሓ ዓጋዜን ግንባሩ ዘበጦ፣ ቀተሎ። ከምቲ እታ ፈታዊቱ ጓል ሕድርትና ዘጉራሓቶ ኸኣ፣ ኣብ ገረብ ከርመድ ብጉያ ተዓቑበ። እዘን ሎሚ ደሃየን ጠፊኡ ዘሎ ደቂ ሕድርትና ወለዲ፣ ክሳብ ዝቐረባ እዋን መዋዕልትና እየን ነይረን እናበሉ እዮም ዘዕልሉለን። ደቂ ሕድርትና ናይ ምጽባእ ባህሪ ኣለወን ተባሂሉ ስለ ዝእመነለን፣ ንሰን ዘይፈትውኦ ኣይግበርን እዩ። ሕሉፍ ሓሊፉ፣ ኣዴታት ኣብ መኣዲ ቁራስ እንጌራ ንደቂ ሕድርትና ኢለን ይገድፋ ነይረን። መቸም ኩሉ ፍጡር ዝፈትዎን ጸልኦን፣ ወረ ክሳዕ ናብ ሞት ዘብጽሖን ነገራት ከም ዘሎ ወለዲ ብኣፈ ታሪኽ የዘንትዉ እዮም። ከምቲ ኣባ ይስሓቅ ገብረ ኢየሱስ እውን ኣብ መጽሓፎም ግሩም ገይሮም ዝገለጽዎ፣ ደቂ ሕድርትና ንገረብ ከርመድ ኣይፈትወኦን እየን። ካብ እንስሳታት እውን ንኣድጊ ከም ዘይፈትዋ ይንገረለን። ካብዚ ብምንቃል እያ እምበኣር እታ ፈታዊቱ ንዮሃንስ ወዲ ዘሞ ናብ ዕንጸይቲ ከርመድ ተዓቖብ ኢላ ዘጉርሓቶ። ዮሃንስ እውን ምኽራ ተቐቢሉ ኣብ ገረብ ከርመድ ተዓቒቡ ደሓነ። ካብ ዕንጸይቲ ከርመድ ሰሊዑ ናብ ቤቱ ስለ ዝተማልአ ድማ ንነዊሕ እዋን ብኣማን ይነብር ነበረ። ካብ ዕለታት ሓደ መዓልቲ ኣብ ሃድን ውዒሉ ከዕርፍ ነታ ካብ ነብሱ ፈልይዋ ዘይፈልጥ ዕንጸይቲ ከርመድ ሓቒፍዋ ደቂሱ እንከሎ፣ ቀሸም መንደዲ ሓዊ ሃሰው ትብል ዝነበረት በዓልቲ ቤቱ፣ ማንም ቀሸም ዕንጸይቲ መሲልዋ ንወያ ዕንጸይቲ ከርመድ መእጎዲ ሓዊ ገበረታ። ዮሃንስ ደሓን ዘሎ መሲልዎ በረኻ ምስ ወፈረ፣ ወያ ጸላኢቱ ስርኤል ቀተለቶ። ሬስኡ ኸኣ ጉማ በልዕዎ። እታ ፈታዊቱ ጓል ሕድርትና ብሞት ዮሃንስ ኣዝያ ስለ ዝጓሃየት፣ "ኣንታ ጉማ ካሕዳየ፣ ጉማ በረኻ፣ ዮሃንስ ዶ ርኤኻ?" ኢላ እናልቀሰት ኣብ ኩሉ ሕሉም ተናድዮ ነበረት ይበሃል። ብኻልእ ወገን እውን እታ ዕንጸይቲ ከርመድ ዮሃንስ ኣብ ገዛ ሒዝዋ ዘይኮነ፣ ክሕጸብ ምስ ከደ ኣብ ደንደስ ሩባ ምስ ገደፋያ፣ እታ ተጸባኢቱ ጓል ሕድርትና ዝቐተለቶ ዝብል ብሂል ኣሎ። ገለ ሰብ ብኣፈ ታሪኽ ዝገልጽዎ ድማ፣ ዮሃንስ ወዲ ዘሞ ኣብ ከባቢ ተኺሎ፣ እገለ ሓጺን፣ መንብሮ፣ ቀላይ በዓልቴት ኣብ ዝበሃላ ዓድታት ይነብር ከም ዝነበረ እዮም ዝትርኹ። ከም ኣበሃህላ እዞም ዓበይቲ፣ እዚ ዛንታ ዝተፈጸመሉ ኣብ ከባቢ ተኺሎ እዩ። መርዓ ዮሃንስ ቀሪቡ፣ ኣብ ሳልስቱ ኣንስቲ ንውራይ ዝኸውን ጣይታ ይስንክታን ስዋ ይጸምቋን ነበራ። ቤት እንዳ ዓለቦኡ ኸኣ ብጓይላን ሳዕስዒትን ማሚቋ ብመቕርብን ፈተውትን ተጎቢኣ ነበረት። ሻቡ ዮሃንስ ንውራይ ዝኸውን ዕንጸይቲ ንምእራይ ናብ በረኻ ዓዱ ምስ ወፈረ፣ ክትወልድ ዝቐረበት ዓጋዜን ረኺቡ ክትኩስ ምስ ተዳለወ፣ ከምቲ ኣቐዲምና ዝተመልከትናዮ፣ ጓል ሕድርትና "ግደፍ ከይትትኩስ" ብምባል ገንሓቶን ኣጠንቀቐቶን። ዮሃንስ ግን ንዘረባኣ ግዲ ከይገሃበ ነታ ዓጋዜን ተኲሱ ቀተላ። ብኡ ንብኡ ዮሃንስ ወቕዒ ረኺብዎ ሓሚሙ ዓረፈ። ወዮ ንመርዑ ዝጠፍአ ሽሻይ መተዝከሪኡ ኾነ። ቤቱ ኸኣ ካብ ሓጎስን ዕልልታን ሓዘንን ዋይዋይታን ተጎብአት። ክሳዕ ለይቲ ሎሚ ዮሃንስ ወዲ ዘሞ ወዝኖ ኮይኑ ይብልዎ። ወዝኖ ዝብል ቃል ምስ ሞት ዮሃንስ ወዲ ዘሞ ተኣሳሲሩ ዝመጸ ቃል ከም ዝኾነ ወለዲ ይትርኹ። ወዝኖ ማለት ከም ገንኢ ዕትሮ ጻሕሊ፣ ሓፈሻዊ ስርሓት መሬት ኣብ ሓዊ ኣትዩ ዘይበሰለ፣ ሓደጋ ዘይጻወር ማለት እዩ። ወለዲ ካብ ዝተበጊሶም መርዕኡ ንዝቐረበ መንእሰይ ወዝኖ እዩ በይኑ ኣይትስደድዎ፣ ዘይረኻቢኡ ከይረኽቦ፣ ወቕዒ ከይወቕዖ፣ ጋኔን ከይለኽዖ ብምባል መርዓዊ ይኹን መርዓት ወላ ንኽሸኑ ብዘይ መሰነይታ ኣይሰድዎምን እዮም። ዛንታ ዮሃንስ ናይ ኣፈ ታሪኽ ዛንታ ብምዃኑ ዝተፈላለየ ኣገላልጻ ክወሃቦ ናይ ግድን እዩ። ኣብ ጽሑፍ እናሰፈረ ምስ ዝኸይድ ግን ናይ ሓባር መረዳእታ ክጥረን ብዛዕባ እዚ መሳጢ ዛንታ ዓሚዩቕ ኣፍልጦ ክርከብን ይከኣል እዩ። ዛንታ ዮሃንስ ብገለ ሸኒኹ ምስ ዛንታ ራእሲ ወልደሚካኤል ንጉሰ እልፉን ይመሳሰል እዩ። ህዝቢ ከምቲ ንራእሲ ወልደሚካኤልን ንንጉሰ ወዲ እልፉን ብደርፊ ገይሩ ዝገንሖምን ዝመዓዶምን ዝጓሃየሎምን፣ ንዮሃንስ ወዲ ዘማ እውን በቲ ኣሕዛኒ ዜማን ሓያል ግጥምን ኣቢሉ ንዝወድዮ ሳእኒ፣ ነቲ ተተቲዑ ዘው ዝበለ ዛብያ ወላምኡ ንዝነበሮ ከባቢ እናልዓለ ኣልቂስሉን ዓሚቕ ፍቕሩ ገሊጹሉን እዩ። ገለ ካብቲ ንዮሃንስ ብህዝቢ ዝተገጥመሉ፣ ዮሃንስ ወዲ ዘሞ፣ በዓል ዛብያ ወላሞ፣ በዓል ሳእኒ ኩትሞ፣ በዓል ጎልጎል ሃዘሞ፣ እንታይ እሞ እንታይ እሞ፣ እዛ ዓለም እዚኣ እሞ፣ ዮሃንሰ ፋኑሰ፣ ሕደግ ኣይትተኩሰ፣ ከይትኸውን ብላሸ። ንስምዒት መዋቲ ዮሃንስ ወዲ ዘሞ ዝገልጽ፣ ድሕሪ ሞቱ ዮሃንስ ከም ዝበሎ ኣምሲሎም ዝደርፍዎ ግጥሚ እውን፣ ሓማተይ ብቑንንታ፣ መርዓተይ ብቑንንታ፣ ድራረይ ብግዕታ፣ ሓሞይ ዝኣዘዙኒ፣ ጎይታይ ዝኣዘዙኒ፣ ምክተይ በሪሩኒ፣ ዓርከይ ግን ጠሊሙኒ፣ ዓርኪ ጠላም ኩኒ። በዚ ድማ ዮሃንስ ህዝቢ ዝግደሰሉ ናይቲ እዋንቲ ህቡብ ሰብ ከም ዝነበረ ከነስተውዕልን ክንግምትን ንኽእል። ዮሃንስ ኣብ ዝነበረሉ እዋን ካልእ ዝፈጸሞ ቅያን ተፈላጥነቱ ንኽዓዝዝ ዝገበሮ ሞያ ክህሉ ስለ ዝኽእል፣ ካብዚ ዛንታ እዚ ነቒልና ነባሪ ዝኾነ ዓሚቕ ምርምር ክንገብር ዝግብኣና መስለኒ። ጸሓፊት ቪቭያን ኣማኑኤል።